سلام زي خبركم تخطاتلت بين تي في نوصل سحام وش تحساس تدالو على توزينات تزلكم مسيلخو كم اترك ساف فصام لباتنا نخت كتاتلنا عند عدمكو بقدامنت ارسته زينا كايه بحري حوتي توسختي مراخب اسرائيل هي تقعم رواندان بريطانيا حادش وعل مس غار حاتت تعوبه فريمن ኢትዮጵያ በክልል ደቡባዊ ምዕራብ ተላባይ ሕማማት ካብ ቁጥጥር መንግስት ወጻይ ኮይኑ ተባሂሉ ቡርኪና ፋሶ ማሊን ኒጀርን በፌዴሬሽን ከቁረና የማዕድዋ አርባዕተ ደቂ ፕሬዝዳንት ምስ ጉጅለ ልኡኽት ሃገር ዱባይ ብምኻዶም ዜጋታት ተሃገር ቁጥዖም ከም ዝገለጹን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ቀይ ባህሪ ሑቲ ተወሰኽቲ መራኽብ እስራኤል የጥቅዕም أبز حلفة غنيات عطقات حوتي من أبل على كل التدوب كيه بحري أب علم الخومات زين كساس زنبرة ناي إسرائيلين زبلون ناي نقدم راخب ناي درون مسائل متكعتي أكيدهم بيت متكعته عند مركب عزوز جودات وريدوه ناي متحل حدقة كان سلالوان كله تخليت دما متناوي قليل جودات كام زور ده تجليتهم من كساس حوتي أبزو تصوم مجلسي حيل بحروه أبل على كل التستوها بالمتن قطع عشيش زبلا مراخب متكعتي كام زكيده كأمن إنكرله أزيز ذات أكبر حزب يمن عبقون فلسطينيين هدو كام زول نمرأي كام زخون حبيرهم دحرت متكعتي عبك أي بحري توافر زلا كارني زت تبالت ناي حورات منقصات أمريكا ناي وق مركب قبر ملس خام ذهبت سلسة درونات كام زودقة تجليسهم عفنيا سراويت إسرائيل دانيال هاجاري أبزهو مجلسي أتن متكعتي استخير لن مراخب سلسة كام زخون بمجلس مس إسرائيل زخون ركب كام زي بلن حبيرو يركب رواندا بريطانيا حادش وعلم السجار حتى تعوه فريمن بريطانيا رواندا نتي بوسانة بيت فريز تقالت صحة التعوه نايم السجار وطن زيتك حادش وعل فريمن اتولمي حام مش تحساس خلتشان اسران سلستناب كتما كي قالي تفرم وعل صحف الخفلي وشت او قدات بريطانيا منستر قدات وصار رواندا كتامم بيرو مالهم حاتت تعوانا برواندا نمس جار زوت أنو بوليسي بالعلواي بيت فرديز برعنو منجست بريطانيا حدش سلت بمتكعم نتوت أنخا تجبرو مخانو دحريز أتوك عليه تحدش سمع تفري مزلوم أبس حلف ورحت بيت فردنا تسدتنيا تتا برواندا خوينو من بريطانيا حتى عباك أربوه زجبر فلمام أبي ميازي خلتشين إسرائيل كلتن زوت صوت تنزي حقا وخبله بموسان هنا مدب منجستي أفشيل ويوم أتلعلوا بيت فردي حتى التعواب بحيل كابرواندا أبها جرون كمل لسوز خلوا حدا قالوا بمباليه نتوتن زي حقا ويخبل هو السينو نيرم أبي رواندا مبصح زكير زلوا العلوا منستر زخونة صحافة كفلوش تاوي وقدات بريطانيا جيمس كلافرلي جن منجست رواندا عتوب ما شارختي مخانم مغلاصو قلطفنا نغميت كنس قوم تسفا قبريلوم اتي بسولوس زت تفرم وعل رواندا فتحن رتعن كتراغص ايتخلنا نزبل وسانه بيت فردي فتحن مركاب زعلميوم ابزول زينتهم بديانو زت تلعلو قدات فاتحنا يوم علنا اوشتي دنغاغون كنصبارو خبل كلافري دحري ناي فيرما سنه سرعه ابزهو غايز قوي مبري تزاريبوم منجست بريطانيا خمس بلوتو علحات التعواب بحيلين بهاجرهم كيملسو حسنت زف مخانف ليتلوم بزي كازين مسلاس دتنياتات وحسنت المهاب بريطانياويان طبقاتات مسابيات بيت فردي رواندا كسرحم مخانف اتوتني ملكتم بريطانيا عبي بوليتيكاوي زعبا زخونو غداي وحز سدتنياتات نمقصار بيت وسانه تسفا خمزي قرص قدامي منستر ريشي سوناك كالوت زملكتهم سمزن خغلصو صنيحميم انت خونا جن حجون سدتنياتات تحلقتي مسلاتو من هنا تغداينا بيت فرد بموساد دوكا بلوته بغسوتات كوسلو خمس خلي يمتم بوغن رواندا نتو الزفر منستر غداتو صايفين انفستر بوريتا ابزهو مغلصون نسقاينايتهم بحدغኛታትን هنا عقلصبتن መንገድታት زحلفو سدتنياتات كام زبقع خنغبرو ازيو اگداس يلوم نزا حدش وعل بزملكتو سخي 15 مليون باوند نرواندا كوهاب مخانو صبصبات زنصغت بريطانياوي منستر رواندا توسخ ገንዘብ كام زي طلبتن መንግስት بريطانيا كام زي وسنن ገሊጹም بريطانيا نتوطن متግባራ قديما 140 مليون باوند نرواندا كام زخفلت አይፍለጥም ኣብ ሰነ 2022 ካብ بريطانيا ናብ رواندا ስደተኛታት ንምስ ጋር ዝተፈተነ ፈላሚ በረራ بوسانة بيت فردي كام زت سرزه يذكريوم
መንግስት ብሪጣንያትን ናወሰኸ ዝኸይድ ዘሎ ቁፅሪ ወጻእተኛታት ኣብቲ ሃገር ንምንካዩን ሓደስቲ ቅጥዕታት ከውፅእ ተገዲዶም ኣለው። ኢትዮጵያ በክልላዊ ደቡባዊ ምዕራብ ተላባዒ ሕማማት ካብ ቁፅር መንግስቲ ወጻኢ ኮይኑ ተባሂሉ። ኣብ ኢትዮጵያ ክልል ደቡባዊ ምዕራብ ዘስፋሕፍሕ ዘሎ ተላባዒ ሕማማት ካብ ቁፅር መንግስቲ ወጻኢ ኮይኑ ምህላው ተገሊጹ። ዘሪፖርተር ንመግለጺ መንግስቲ ናይቲ ሓድሽ ዝቆመ ክልል ምጥቃስ ኣብ ዘቕረቦ ዜና ብሰንኪቲ ካብ ቁፅር ወጻኢ ኮይኑ ብዘሎ ዓሶ ንፍዮ ሾሮኽን ብፆታዊ ርክብ ዝመሓላለፍ ሕማማትን ሓያሉ ሰባት ከም ዝሞቱ ኣስሚሩሉ። ሆስፒታላት እኩል መድሃኒታት ይኹን ናውቲ ሕክምና ከም ዘይብለን ዘመልከተ እቲ ክልል ኣብ ዞባ ኦሞ ጥራይ ብሰንኪ ንፍዮ ተወፂኦም ናብ ማእከል ሕክምና ዝመፁ 11 ቆልዑ ከም ዝሞቱ ኣተሓሳሲቡ። ብዓሶ ተታሒዞም ናብ ሆስፒታል ካብ ዝመፁ ድማ 40 ሰባት ምማቶም እቲ ሓበሬታ ብተወሳኺ ገንዚቡ። እዚ ኣሃዝ ነቶም ኣብ ሆስፒታላት ወይ ማእከል ጥዕና ከይበፅሑ ዝሞቱ ዘለዉ ኣየጠቓለልን እዩ። ኣብ ዞባ ኦሞ ዝርከብ መባእታዊ ሆስፒታል መዓልታዊ ብተመሳሳሊ ሕማማት ዝተጠቑ 37 ይቕበል እኳ እንተሎ ኣገልግሎት ክህቦም ዓቕሚ ከም ዝሓፀሩ እዩ ዝጥቀስ። እቲ ሆስፒታል ን33 ተኣለይቲ ሕሙማት ጥራይ ከደቅስ ዝኽእል ዓራውቲ ከም ዘለዉ ብምሕባር ድማ እቲ ዝግባእ ቁፅሪ ግና ልዕሊ 300 ምዃኑ ኣመልኪቶም። ኣብ ኢትዮጵያ ሕማም ሾሮኹን ኣብ ሓያሎ ክልላት እቲ ሃገር የስፋሕፍሕ ምህላው ዛጊት ኣማኢት ሰባት ከም ዝሞቱን ይሕበር ኣሎ። ቡርኪና ፋሶን ማሊን ኒጀርን ብፌደሬሽን ክቁረና የማዕድዋ። ሚኒስትርታት ወፃኢ ጉዳያት ቡርኪና ፋሶ ማሊን ኒጀርን ብዓርቢ ሓደ ተሓሳስ ተራኺቦም ናይ ክልተ መዓልቲ ዝርብ ድሕሪ ምክያድ ኣብ ቀረባ መጻኢ ሃገራቶም ብፌደሬሽን ተቆሪነን መንግስቲ ዝምስረታሉ መንገዲ ከማዕድዋ ተሰማሚዖም። እቶም ሚኒስትርታት ኣብቲ ርእሰ ከተማ ባሞኮ ማሊ ተራኺቦም ዝገብሮ ዝርብ ሃገራቶም ኣብ ዲፕሎማሲ ምክልኻልን ምዕባለታትን ሓቢረን ክሰርሓን ኣብ መጻኢ ፌደሬሽን ከምስርታት ዝኽእለን ማሕበራትን ኮንፌደሬሽን ከምስርታት ተረዳዲኦም። እቶም መራሕቲ ብተወሳኺ ናይ ጸጥታ ምድረጋ ማዕከን ወይ ወፍሪ ናይ ባንክን እተን ሃገራት ብኸመይ ክሓብራ ይኽእላ ዘጽንዕ ኣካልን ከቑማየን። እዚ ክኸውን ግን እቲ መደብ መጀመርታ ብመራሕቲ እቲ ሃገራት ክጸድቕ ምዃኑ ሚኒስትሪ ጉዳያት ወጻኢ ማሊ አብዱላሂ ዲዮፕ ገሊጾም። ሃገራት ቡርኪና ፋሶ ማሊን ኒጀርን ዕልዋ መንግስቲ ኣካይዶም ኣብ ስልጣን ኮፍ ብዝበሉ ወታደራውያን መራሕቲን ዝመሓደራ ዘለዋ። እዘን ሃገራት ኣቐዲመን ሓበራዊ ናይ ምክልኻል ውዕል ክፍርማን ከልዋ መዓስ ናብ ዲሞክራሲያዊ ኣገባብ ዝተመርፁ መራሕቲ ክርከባ እየን ኣብ ዝብል ንጹር መደብ የብለንን። 4 ደቂ ፕሬዝደንት ምስ ጉጅለ ልኡኽ እቲ ሃገር ዱባይ ብምኻዶም ዜጋታት እቲ ሃገር ቁጥዖም ይገልጹ። እቶም ደቁ ኣካል ናይቲ ኣብ ዋዕላ ክሊማ ዱባይ ኮፕ 28 ንምስታፍ ዝኸደ ልኡኽ እቲ ሃገር ኮይኖም ካብ ዝኸዱ 6 ኣባላት ስድራ ቤት እቲ ፕሬዝደንት እዮም ብዝብል እዩ እቲ ነቐፌታ ዘቕርብ ዘሎም። ቤት ጽሕፈት እቲ ፕሬዝደንት ትማሊ ኣብ ዝወፅኦ መግለጺ ደቁ ናብ ዱባይ ከም ዝኸዱ ብምርጋጽ ወጻኢታት ትጉዕዞ ግን ብመንግስቲ ዝተሸፈነ ኣይኮነን ክብል ነቲ ዝቐረበሉ ዘሎ ክስታት ነፂጉም። ካልኦት ኣባላት እቲ ስድራ ብኸመይ ከም ዝተኸፍሉን ኣየነፀረን። ፕሬዝደንት ጎምቦን ማዳሜ ጎምቦን በዓልቲ ቤቱ ንወጻኢታት ኣየር ደቆም ከፊሎም ይብል እቲ ቤት ጽሕፈት ኣብ ኤክስ ኣብ ዘርግሖ ሓበሬታ። ህዝብን ሚድያን ናሚብያ ዋላ ሓንቲ ሳንቲም ናይ ህዝቢ ገንዘብ ንወጻኢታት ደቂቶም እቲ ፕሬዝደንት ንምሽፋን ኣየውፅን ኢሉም። ገለ ናሚባውያን ግን እቲ መንግስቲ ዝሃቦ መልሲ ዘይዕግብ እዩ ብምባል ነፂጎሞም። ወጻኢታት ደቁን ኣባላት ስድሩን ብውልቃዊ ገንዘብ ከም ዝተሸፈነ ዘረጋግጽ መርትዖ ንምቕራቡን ኣይከኣለን ክብሉ ነቒፎም። ገለ ነቐፍቱን መንግስቲ ኣባላት ስድራት ፕሬዝደንት ኣብ ጉባኤ ኮፕ 28 ዘለዎም ተራ እንታይ እዩ እቲ ጉዕዞኦም ካብ ውልቃዊ ወጻኢታት ዝተሸፈነ እንትኾኑ ስለምንታይ ኣብ ዝርዝር ልኡኽ መንግስቲ ኣትዩ ንዝብል ሕቶታት መብርሂ ከብሓቲቶም። ደናቁር ጌርኩም ዲኹም ተሓስቡና ኣካለት ኣኼባ እንተዘይኮይኖም ስለምንታይ ኣብ ዝርዝር ልኡኽ መንግስቲ ኣትዮም ምስ ልኡኽ መንግስቲ ኣብ ዱባይ ዝኾኑሉ ምኽንያት ከእንታዩ ክብል ሓደ ናሚብያዊ ኣብ ኤክስ ጽሑፉም። ኣባል ባይቶ ሃገር ኢና ሄኔ ጋሪ ብወገና ኣብ ባይቶ ሓፈሻዊ ጸብጻብ ክቐርብ ንጽበይላ። ቀድም ኢሉ ኣባላት ባይቶን ሰመዚ ባይቶን ኣብ ኮፕ 28 ንምስታፍ ጉዕዞ ከዋድዱ ዘይምኽኣላ መንግስቲ ወጻኢታት ስድራት ፕሬዝደንት ይምውል ኣሎ ዝብል ነቐፌታ ኣቕሪባ ነይራ። እዚ ኣብቲ ሃገር ዝተረኣየ ቁጥዐ መንግስታት ኣፍሪቃ ዓበይቲ ጉጅለታት ናብ ኮፕ 28 ብምልኣኽ ሰፊሕ ነቐፌታ ኣስዒብሎም። ገለ ዜጋታት ፋይናንሳዊ ሓሻሽነት እዩ ብምባል ይነቕፉም።
መንግስታት ናይጄሪያ ታንዛኒያን ኬንያን መብዛሕትኦም ልኡኻት ካብ ሚድያ ትካላት ሲቪክስ ማሕበረሰባትን ውልቅን ስለ ዝኾኑ ወጻኢታቶም ብመንግስቲ ኣይተሸፈነን ብምባል ነቲ ነቐፌታታት መልሲቦም ኣለዎም ናይጄሪያ 1411 ንግስነት ሞሮኮ 823 ታንዛኒያ 765 ኣባላት ዘለዎ ጉጅለታት ናብቲ ዋዕላ ሰዲድን ኣለዋ ኬንያውን 51 ብመንግስቲ ዝተላኹን ብዙሓት ብዘይ መንግስታዊ ጉጅለታት ዝተላኹን ሰባት ናብ ዱባይ ሰዲድ ኣላ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም